ዕዙዝ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ ሰኑይ 6 ታሕሳስ ዝተዳለወ ዜናዊ መሰናድኦ ንፍልም ኣለና። ክሳብ ፍጻሜ ምሳኹም ዝጸንሕ ኤርምያስ ገብረልዑል እየ። ፈለማ ኣርእስታቱ። ሚኒስትሪ ፍትሒ ዝወደቦ ቅነ ሕጊ ሎሚ ኣብ ኣስመራ ብወግዒ ተኸፊቱ። ሎሚ ብዝተገብረ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 15 ድማ ተፋንዮም። ኣብ ኣትላንታ ዝነብሩ ኤርትራውያን መደባት ህዝባዊ መኸተ ንምድንፋዕ ከም ዝሰርሑ ኣረጋጊጾም። ንትግባረ ኒውክለሳዊ ስምምዕ ኢራን ብዝምልከት ክካየድ ዝቐነየ ዘተ ዝጥቀስ ገስጋስ ከም ዘየርኣየ ተገሊጹ። ኣብ ፈረንሳ ኣብ ዝሓለፈ 24 ሰዓታት ጥራይ ልዕሊ 51,000 መልከፍቲ ኮሮና ቫይረስ ተመዝጊቡ። ኣብ መንጎ ሰራዊት ኒጀርን ሽበራውያን ዕጡቓትን ብዝተወልዐ ግጭት ዓሰርታት ሰባት ተቐቲሎም። ኣብ ዝርዝራቱ፣ ሚኒስትሪ ፍትሒ ዝወደቦ ንጉዕዞ ሕግን ህንጸት ሃገርን ኣብ ዝሓለፈ 30 ዓመታትን ቅድሚኡን ዘንጸባርቕ ዝተፈላለየ ትሕዝቶ ዘጠቓልል ቅነ ሕጊ ሎሚ ኣብ ኣስመራ ብወግዒ ተኸፊቱ ኣሎ። ጋዜጠኛ ፍርቱና ዓንዶም ዘዳለወቶ ጸብጻብ ክስዕብ እዩ። ሚኒስትሪ ፍትሒ፣ ሕግን ህንጸት ሃገርን ብዝብል ቴማ ዝወደቦ ቅነ ሕጊ፣ ሎሚ 6 ታሕሳስ ኣብ ኣዳራሽ ምምሕዳር ዞባ ማእከል ብዝተኻየደ ወግዓዊ ስነ ስርዓት ተኸፊቱ። ኣብቲ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን፣ መራሕቲ ሃይማኖት፣ ከምኡውን ዕድመ ዝተገብረሎም ተሳተፍቲ ዝተረኽቡሉ ስነ ስርዓት፣ ሚኒስተር ፍትሒ ፈውዝያ ሃሽም ኣብ ዘስምዓቶ ቃል፣ ህዝቢ ኤርትራ ነቲ ልዕሊ ሓደ ዘመን ዝወሰደ መስርሕ ምስረታን ህንጸትን ሃገር፣ ልዕልና ሕጊ ኣማእኪሉ ከም እተበገሰ ብምጥቃስ፣ ክብረት ኣብ ልዕሊ ሕግን ተማእዛዝነቱን ካብ ወለዶ ናብ ወለዶ እናተሰጋገረ ዝኸይድ ባህላዊ ውርሻ ሕብረተሰብ ኤርትራ ከም ዝኾነ ገሊጻ። ነዚ ረዚን ህዝባዊ ውርሻ ብዝግባእ ንምርድኡን ምስ እዋናውነት ብምስናይ ቀጻልነቱ ንምውሓስን ዝተፈላለዩ ጻዕርታት ክካየዱ ጸኒሖም ኣለዉ ዝበለት ሚኒስተር ፈውዝያ፣ ሕጊ ንኹሉ መዳያዊ ዕቤትን መደባት ህንጸት ሃገርን ዝጠምር ዲናሚካዊ መምርሒ ብምዃኑ፣ ንቕሓት ሕብረተሰብ ኣብ ሕጊ ንምዕባይ ክስርሓሉ ምጽንሑ ብምጥቃስ፣ ቅነ ሕግን ህንጸት ሃገርን ናቱ መቐጸልታ ከም ዝኾነ ኣብሪሃ። ነዚ ረዚን ህዝባዊ ውርሻ ብዝግባእ ንምርድኡን ምስ እዋናውነት ብምስናይ ከኣ ቀጻልነቱ ንምውሓስ፣ ካብ ግዜ ቃልሲ ናይ ሓርነት ኣትሒዙ ክሳብ ሎሚ ዝተፈላለዩ ጻዕርታት ተኻይዶምን ይካየዱ ኣለዉ። እቲ ኣብ ጽባሕ ናጽነት ኣብ መስከረም 1991 ብቁጽሪ ኣዋጅ ቁጽሪ 1/1991 ዝፍለጥ ንትካላት ፍትሒ ንምቋም ዝወጸ ኣዋጅ ፈላሚ ሕጊ መንግስቲ ኤርትራ ምዃኑ እውን ናቱ ዓቢ መልእኽቲ ኣለዎ። ቀንዲ ዕላማ ናይዚ ክሳብ 11 ታሕሳስ ዝቕጽል ቅነ ሕጊ፣ ንቕሓት ሕብረተሰብ ኣብ ሕጊ ምብራኽ፣ ረዚን ባህላዊ ውርሻ ህዝቢ ኤርትራ ንዝኾነ ምኽባር ልዕልና ሕጊ ምኹላዕ፣ ቀጻልነት ናይቶም ህዝቢ ኤርትራ ዝልለየሎም ክብርታት፣ ሕግታትን ስርዓታትን ምውሓስ፣ ከምኡውን ንጡፍን ሰፊሕን ተሳታፍነት ኩሉ ዜጋ ብሓባርን ብውልቅን ምዕባይ የጠቓልል። ኣብዚ ቅነ ዝቐርብ ትሕዝቶ ድማ፣ ሰሚናራት ኣብ ሕግን ህንጸት ሃገርን፣ ኤርትራን ኣህጉራዊ ሕግን፣ ገስጋስ መሰረታውያን ሕግታትን ውህሉል ተመክሮ ምንዳፍን ምጥርናፍን ክስርሓሎም ዝጸንሑ ኣዋጃትን ዝምልከት ዓውደ መጽናዕትታት፣ ኣብ ወጻኢ ኣብ ዝቕመጡ ዜጋታት ዝቐንዐ መደብ፣ ኣብ ሽዱሽቲኤን ዞባታት ሃገርና ዝወሃብ ነጻ ኣገልግሎት ደገፍ ሕጊ፣ ከምኡውን ስፖርታዊ ንጥፈታት፣ ውድድር ሓፈሻዊ ፍልጠት፣ መደብ ምግራብን ልግሲ ደምን የጠቓልል። እዚ ከምዚ ኢሉ እንከሎ፣ ኣካል ናይቲ ቅነ ዝኾነ ንጉዕዞ ሕግን ህንጸት ሃገርን ኣብ ዝሓለፈ 30 ዓመታትን ቅድሚኡን ዘንጸባርቕ ምርኢት ብሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ኣብ ቀጽሪ ሚኒስትሪ ፍትሒ ተኸፊቱ። ሕጊ ኣብ ነፍሲ ወከፍ ስጉምቲ ናይ ህይወትና ስለ ዘሎ፣ ኩሉ ሰብ እንተወሓደ እቲ ሓፈሻዊ ዝኾነ ኣፍልጦ ነገራት ክህልዎ ስለ ዝሕግዝ ብጣዕሚ ጸላዊ እዩ፣ ኣገዳሲ እዩ። ብሓፈሽኡ ነቲ ኩሉ ሕብረተሰብ ክፈልጥ ጽቡቕ እዩ። ካብኡ ናብኡ ከኣ ንኩለን ደቂ ኣንስትዮ ከኣ እቲ ዝምልከተን ነገራት እንዳስተባሃላሉ፣ እንዳንበባሉ፣ እንዳፈለጠኦ ክኸዳ ከኣ ሓሳባት ክህብ እደሊ። ናይ ኩሉ ወለዶታት ጠሚርካ ነቲ ሓድሽ ወለዶ ከምዚ ጌርካ ከተቕርበሉ ከለኻ ብሓደ ወገን ይመሃር ኣሎ፣ ኣፍልጦ የዕቢ ኣሎ፣ ሓላፍነት ከኣ ተሸክሞ ኣለኻ ማለት እዩ። ከምኡ ዓይነት ኣተሓሕዛን ኣካይዳን ከም ዘሎ ተረዲኡ፣ እሱ ኸኣ ምዕቃብ ጥራሕ ዘይኮነ፣ እሱ ኸኣ ብግዲኡ እውን ተመሳሳሊ ስራሕ ንኽሰርሕ፣ ተመሳሳሊ ኣበርክቶ ንኽገብር ኣዝዩ ኣገዳሲ ስለ ዝኾነ፣ ንዘለና ጸጋታት ከምዚ ገይሮም ዓቂቦም፣ ማለት ኩሉ ሰብ ክጥቀመሉ ከም ዘለዎን ክመሃሮ ከም ዘለዎን፣ ካብ ወለዶ ናብ ወለዶ ከኣ ከሰጋግሮ ከም ዘለዎ ክግበር ኣገዳሲ እዩ። እዚ ሎሚ ዓመት ንፈለማ ዝተወደበ ቅነ ሕጊ ከም መበገሲ ተወሲዱ፣ ኣብ መጻኢ ተመሳሳሊ መደባት ንምውዳብ ከም ዝስራሕ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ ብምኽንያት ቅነ ሕጊ ሎሚ ኣብ መደባት ምዕባይ ኣፍልጦ ሕግን ስፍራ ሕጊ ኣብ ምህናጽ መንነትን ዘተኮረ ሰሚናራት ተኻይዱ። ብመልክዕ ጸብጻብ ንዝተዳለወ ትሕዝቶ ገረመስቀል ገረዝጊሄር ከቕርቦ እዩ። ኣብ ሚኒስትሪ ፍትሒ ሓላፊ ክፍሊ ኣገልግሎት ሕጊ ኣቶ ስዩም ተኽለ፣ መደባት ሚኒስትሪ ፍትሒ ኣብ ምስፋሕ ኣፍልጦ ሕጊ፣ ምዕዛዝ ተሳትፎ ሕብረተሰብን ምምዕባል ትካላዊ ዓቕምን ብዝብል ኣርእስቲ ኣብ ዝሃቦ መግለጺ፣ ኣፍልጦ ሕጊ ኣብ ሕብረተሰብ ምስፋሕ ካብ ቀንዲ መደባት ሚኒስትሪ ፍትሒ ስለ ዝኾነ፣ ብመንገዲ ዝረአ፣ ዝስማዕን ዝንበብን ማዕከናት ዜና ሃገርና፣ ከምኡውን ብመልክዕ ሰሚናራት ክካየድ ብዛዕባ ዝጸንሐ ንጥፈታትን ኣብ መጻኢ ክትግበር ተወጢኑ ዘሎ መደባትን መብርሂ ሂቡ። ትምህርቲ ሕጊ ኣካል ስሩዕ ካሪክለም ትምህርቲ ምግባር ካብቲ ተታሒዙ ዘሎ መደባት እዩ ዝበለ ኣቶ ስዩም፣ ጎኒ ጎኒ እውን ትሕዝቶ ሕጊ ኣብ ኩለን ብዝቐለለን ንምብጻሕ፣ ተሳትፎ ሕብረተሰብ ንምዕዛዝ፣ ከምኡውን ትካላዊ ዓቕሚ ንምምዕባል ዕቱብ ስጉምትታት ክውሰድ ምጽንሑ ብምግላጽ፣ ምዘና፣ ቁጽጽርን ጽርየት ኣገልግሎትን ንምውሓስ ኣብ ነፍሲ ወከፍ ጽፍሒ ዝምደቡ ኣባላት ከማልእዎ ዝግባእ ረቋሒታት ዝገልጽ መምርሕን ዝርዝር መደብ ስራሕን ተዳልዩ ምህላው ገሊጹ። ካብ ብንእሽቶኻ ክትፈልጦ ከለኻ ንሓደ ነገር ዝያዳ እናመለኽካዮ፣ ዝያዳ እናፈለጥካዮ፣ ዝያዳ መንነትካ እናሰርዖን እናቐረጾን እዩ ዝመጽእ። ከምኡ ስለ ዝኾነ ኣብ ካሪክለም ምስ ሚኒስትሪ ትምህርቲ ኣብ ምዝራብ ኣለና። ኣብ ካሪክለም፣ ኣብቲ ስሩዕ ካሪክለም ናይ ኣብያተ ትምህርቲ፣ ትምህርቲ ናይ ሕጊ ዝኣትወሉ፣ ድሮ ንሕና ኣዳሊናዮ ኣለና። ኣብ ክንድዚ ክፍሊ ከምዚ ዓይነት፣ ብድሕሪኡ ከምኡ እናበለ ክሳብ መበል 12 ክፍሊ ዝበጽሑ ኣብ ነፍሲ ወከፉ ደረጃ ብደረጃ እቲ ፍልጠቶም እናዓሞቐን እናዓበየን ዝኸደሉ ናይ ትምህርቲ ሕጊ ተዳልዩ ኣሎ። በዚ ጥራይ እውን ኣይኮነን፣ ናይ ኮሌጃት እውን ኣሎ። ምናልባሽ ኣብዚ ቀረባ እዋን ተጀሚሩ ኣሎ። ኣብ ኮሌጃት እውን እቶም ኣብ ናይ ማሕበራዊ ስነ ፍልጠት ዘለዉ ተምሃሮ ከም ኮመን ኮርስ፣ ከም ሓባራዊ ትምህርቲ፣ ትምህርቲ ሕጊ ዝረኽብሉ መገዲ። ስፍራ ሕጊ ኣብ ምህናጽ መንነት፣ ምቕራጽ ታሪኽን መስርሕ ህንጸትን ኤርትራ ብዝብል ኣርእስቲ ሰሚናር ዝሃበ መምህር ኣብ ቤት ትምህርቲ ሕጊ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ኣቶ ሰናይ ወልደኣብ ብወገኑ፣ ኣብ ኤርትራ ሕጊ ሃናጺ መንነት፣ ቀራጺ ታሪኽ፣ ከምኡውን ቁራዕ ባእታታት ህንጸት ሃገር ምዃኑ ኣብነታት ኣሰንዩ ድሕሪ ምግላጽ፣ ነዚ ባህላዊ ውርሲ ናብ ሃገራዊ ልምዲ ንምስግጋሩ ክግበር ኣብ ዘለዎ ጻዕሪ ሓሳባት ሂቡ። እቲ በብወገናቱ ክንሪኦ ዝጸናሕና ልምድን ባህልንስ ናብ ሃገራዊ ባህሊ እስኪ ንቐይሮ፣ ናብ ሃገራዊ ደረጃ ክብ ነብሎ። ከም ሓንቲ ሕጊ እንዳባ፣ ከም ሓንቲ ያታዊ ሕጊ እስከ ንቑጸራ ነዛ ሃገርና። እሞ ከምቲ ቀደም ኣበየ ቦትኡ እቶም ህዝቢ ንሕጎም፣ ሕጎም ድማ ንዖም ዝመስል ዝነበረ፣ ንሕና ኸ ነዚ ሕግታት እዚ ንፈልጦ ዲና? መጀመርያ ክንፈልጦ ንደሊ ዲና? ንዑ ኸ ንመስል ዶ? ትካላትና ንዑ ይመስል ዶ? ንሕና ኸ ንዑ ንመስል ዶ? ቤተሰብና፣ ስድራ ቤትና ኸ ንዑ ይመስል ዶ? ናይ ኤርትራ ሕግታት ህዝብና ንኽፈልጦ፣ ኣብ ውሽጥን ኣብ ደገን ዘሎ ንኣሽቱ ህጻናት ከይተረፈ ንኽፈልጥዎ፣ ሕብረተሰብ ከኣ ብቐጥታ ንኽሳተፍ፣ ኩላትና ከኣ ንኽነተግብሮ፣ እቲ ናህና ብፍታው ተደሊና ንእርሞ፣ ተደሊና ነመሓይሾ፣ ተደሊና ንስርዞ ነቲ ሕግታትና። ንህዝቢ ኤርትራ ግዝኣተ ሕጊ ማለት መሰሉን ግቡኡን ዝወሃብ ወይ ዝምንጠል፣ በቲ ብፍታዉ ዘውጽኦ፣ ክፈልጦ ዘተግበሮን ክፈልጦ ዝደለዮን ሕጊ ጥራይ ምዃኑ ብምስላታት ኣሰንዩ ዝገለጸ ኣቶ ሰናይ፣ ህዝብና ነቲ ንሕግን ፍትሕን ዘለዎ ጸኒሕ ኣመለኻኽታን ልዑል ደረጃ ተማእዛዝነትን ኣብቲ ብደረጃ ዓለም ዝውሰን ሕጋዊ ውሳነታት እውን ከም ዘንጸባርቖ ኣብሪሁ። ናብ ካልእ ዜና ምስ ንሰግር፣ ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመሪ ማእከላት ዞባታት ማእከል፣ ዓንሰባን ጋሽ ባርከን ብዝተገብረ ናይ ላቦራቶሪ መርመራታት፣ ሽዱሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም ሰለስተ ካብ መመርመሪ ማእከላት ዞባ ማእከል ኮይኖም፣ ኣድራሻኦም ኣኽርያ፣ ዓዲ ጓዕዳድን ገዛ ባንዳን፣ ክልተ ካብ መወሸቢ ማእከል ከረን ዞባ ዓንሰባ፣ ከምኡውን ሓደ ካብ መመርመሪ ማእከል ባረንቱ ዞባ ጋሽ ባርካ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 15 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7484 በጺሑ ኣሎ። 7271 ካብዚኦም ሓውዮም ዝተፋነዉ፣ 61 ብሞት ዝተፈልዩ፣ 152 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 6 ታሕሳስ 2021። ኣብ ዞባ ደቡባዊ ምብራቕን ከባቢኡን ሕቡራት መንግስታት ኣሜሪካ ዝነብሩ ኤርትራውያን ውዳቤታቶም ብምድልዳል መደባት ህዝባዊ መኸተ ንምድንፋዕ ከም ዝሰርሑ ኣረጋጊጾም። ንሳቶም ነዚ ገለጹ ብ4 ታሕሳስ 2021 ኣብ ከተማ ኣትላንታ ኣብ ዘቃንዖ ሰሚናር ክተት ከም መድረኻዊ ግድነት እዩ። ፈጻሚ ጉዳያት ኤምባሲ ኤርትራ ኣብ ኣሜሪካ ኣቶ ብርሃነ ገብረሂወት ኣብ ዝሃቦ መግለጺ፣ ህዝቢ ኤርትራ ናጽነቱ ንምርግጋጽን ልኡላውነቱ ንምውሓስን ንዘሕለፎ ነዊሕ ናይ ቃልስን መኸተን ዓመታት ጠቒሱ፣ ኣብዚ መድረኽ እዚ ዝረአ ዘሎ ተጻብኦታት እውን መቐጸልታ ናይቲ ዝጸንሐ ምዃኑ ብምሕባር፣ ዜጋታት ብንቕሓት መኸተኦም ከሐይሉ ኣዘኻኺሩ። ኣጋጢሙና ንዘሎ ብድሆታት ከም ቀደምና ብዓወት ክንሰግሮ ምእንቲ፣ ኩሉ ዓቕምና ከነኽትት መድረኽ ዝጠልቦ እዋናዊ ዕማም ምዃኑ ዝገለጸ ኣቶ ብርሃነ፣ ተወጢኑ ብዛዕባ ዘሎ መደባት መብርሂ ሂቡ። ተሳተፍቲ ኣብቲ ዝተዋህበ መግለጺ ምርኩስ ምግባር መደባት መኸተ ንምሕያል ዝሕግዝ ሓሳባት ብምቕራብ ድልውነቶም ኣረጋጊጾም። ኣብ ዞባ ማእከል ተማሃሮ ቤት ትምህርቲ ካልኣይ ደረጃ ጻዕዳ ክርስትያን ብወፍሪ ተማሃሮ ንልምዓት ንዝተኸልዎ ኣግራብ ዝገበርዎ ምክትታል ብዝለዓለ ከም ዝቕጽልዎ ገሊጾም። እቶም ተማሃሮ ብ4 ታሕሳስ ነቲ ኣብ ጎቦታት ጻዕዳ ክርስትያንን ዓዲ ቆንጺን ዝተኸልዎ ፈልስታት ንምኹስኳስ ኣብ ዘካየድዎ ወፈራ ሰሙናዊ ክከታተልዎ ምዃኖም ኣፍሊጦም። ርእሰ መምህር ናይታ ቤት ትምህርቲ መምህር ከሰተ ምስግና ኣብ ዝሃቦ ሓበሬታ፣ ኣገዳስነት ዝግበር ምክትታል ኣብ ምስሳን ናይቲ ዝተተኽለ ፈልስታት ብምጥቃስ ብዝለዓለ ከም ዝድፍኣሉ ሓቢሩ። ሓላፊ ወኪል በዓል ስልጣን ኣግራብን እንስሳ ዘገዳምን ኣብ ንኡስ ዞባ በሪኽ ኣቶ ምሕረተኣብ ባህልቢ ብወገኑ፣ ኣብ ናይ ሎም ዓመት ወፍሪ ተማሃሮ ንልምዓት ተማሃሮ ቤት ትምህርቲ ካልኣይ ደረጃ ጻዕዳ ክርስትያን 5 ሄክታር ቅናታዊ ዛላ ክሰርሑ እንከለዉ፣ 11,000 ፈልስታት ከም ዝተኸሉ ብምግላጽ፣ ካልኦት ኣብያተ ትምህርቲ ነዚ ቅዱስ ተበግሶ ክስዕብዎ ተላብዩ። ብኻልእ ወገን፣ ኣብ ተመሳሳሊ ዕለት ካብ ሓሙሽተ ኣብያተ ትምህርቲ ዝተዋጽኡ 53 ነባራትን ሓደስትን መምሃራን ኣብ ስነ ምግባር ሞያ ምምህርና ዘተኮረ ስልጠና ከም እተዋህበ ወኪል ኤረና ሓቢሩ። ዜና መስዋእቲ። ኣባል ማእከል ስልጠና ሓይልታት ምክልኻል ኤርትራ ገዲም ተጋዳላይ ካፒቴን ሓምድ መሓመድ ኢድሪስ ኣብ መበል 62 ዓመት ዕድሚኡ ብ3 ታሕሳስ ብሕማም ተሰዊኡ። ኣብ ወርሒ ሓምለ 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ሓምድ መሓመድ፣ ኣብ እዋን ብረታዊ ቃልሲ ኣብ ተዋጋኢ ሰራዊትን ክፍልታትን ድሕሪ ናጽነት ድማ ኣብ ዝተፈላለያ ኣሃዱታት ሓይልታት ምክልኻል ኤርትራ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ገዲም ተጋዳላይ ካፕቴን ሓምድ መሓመድ ኢድሪስ በዓል ሓዳርን ኣቦ ሸውዓተ ውሉዳትን እዩ። ስነ ስርዓት ቀብሩ ድማ ብዓርቢ 3 ታሕሳስ ኣብ መካነ መቓብር ሓርበኛታት ጊንዳዕ ተፈጺሙ። ሚኒስትሪ ምክልኻል፣ ማእከል ስልጠና ሓይልታት ምክልኻል ኤርትራ ብመስዋእቲ ገዲም ኣባሉ ካፒቴን ሓምድ መሓመድ ኢድሪስ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ንትግባረ ኒውክለሳዊ ስምምዕ ኢራን ብዝምልከት ኣብ መንጎ ኢራንን ሓያላን ሃገራትን ዓለምናን ኣብ ኦስትርያዊት ከተማ ቬና ክካየድ ዝቐነየ ዘተ ዝጥቀስ ገስጋስ ከም ዘይረኣየ ተገሊጹ። ኣብ መንጎ ኣሜሪካን ኢራንን ክግበር ዝተፈተነ ዘይቀጥታዊ ርክብ፣ ክልቲኤን ሃገራት ፍልልያተን ከጽብባ ብዘይምኽኣለን ከም ዝፈሸለ እዩ ዝቃላሕ ዘሎ። ካብቲ ኣብ 2015 ዝተበጽሐ ኒውክለሳዊ ስምምዕ ዝሰሓበት ኣሜሪካ፣ ኣብዚ ኣብ ከተማ ቬና ክካየድ ዝቐነየ ዘተ ኣይተሳተፈትን። ተሳተፍቲ ሃገራት ኣብ ዝመጽእ ቀረባ መዓልታት ተመሳሳሊ ርክብ ከካይዳ ምዃነን ብምሕባር፣ ኣብ ስምምዕ ክበጽሓ ከም ዝኽእላ ኣሚተን ኣለዋ። ኢራን ኣብቲ ስምምዕ ክትፍርም እንተኾይና፣ ኣብ ልዕሊኣ ጸኒዑ ዘሎ እገዳታት ክለዓል ብዝብል እማመ ከተቕርብ እንከላ፣ ኣሜሪካ ድማ ኢራን ኒውክለሳዊ መደባታ ክሳብ ዘየቋረጸቶ፣ ነቲ ኣብ ልዕሊኣ ኣጽኒዓቶ ዘላ እገዳ ከም ዘይተልዕሎ ኣፍሊጣ ኣላ። በዚ ድማ ትግባረ ኒውክለሳዊ ስምምዕ ኢራን ብቐሊል ዝሰምር ከም ዘይመስል ተንተንቲ ፖለቲካ ይእምቱ። ኣሜሪካ ኣብ ልዕሊ ኢራን ከተጽንዖ ብዝጸንሐት ተደጋጋሚ እገዳታት፣ ምትፍናን ኢራንን ሃገራት ምዕራብን ዝኸፍአ ኣንፈት ሒዙ ከም ዘሎ ይግለጽ። ኣብ ፈረንሳ ኣብ ዝሓለፈ 24 ሰዓታት ጥራይ ልዕሊ 51,000 መልከፍቲ ኮሮና ቫይረስ ከም እተመዝገበ ተቓሊሑ። እዚ ኣሃዝ እዚ ኣብ ዝሓለፈ ወርሒ ሚያዝያ ኣብ ውሽጢ ሓደ መዓልቲ ድሕሪ ዝተመዝገበ ልዕሊ 118,000 መልከፍቲ እቲ ዝለዓለ ምዃኑ እዮም ጸብጻባት ዝጠቕሱ። በቲ ተርእዮ ዝተሻቐለ መንግስቲ ፈረንሳ ናህሪ መልከፍቲ ንምግታእ ማሕበረ ቁጠባዊ እገዳታት ክውስን ከም ዝኽእል ኣሚቱ ኣሎ። ናህሪ መልከፍቲ ኮሮና ቫይረስ ዘሻቐሉን ሓያለ ሃገራት ኤውሮጳ ክሳብ ናይ ምርጋጥ ስጉምቲ ይወስዳ ምህላወን ይግለጽ። ኣብቲ ኣህጉር ጠቕላላ መጠን መልከፍቲ ልዕሊ 75 ሚልዮን ክበጽሕ እንከሎ፣ መጠን ሞት ድማ ልዕሊ 1.4 ሚልዮን ከም ዝዓረገ ይጥቀስ። ብደረጃ ዓለም ብኮሮና ቫይረስ ዝሰዓበ ጠቕላላ መጠን መልከፍቲ ልዕሊ 266 ሚልዮን፣ ሞት ከኣ ልዕሊ 5.2 ሚልዮን በጺሑ ኣሎ። ትማሊ 5 ታሕሳስ ኣብ መንጎ ሰራዊት ኒጀርን ሽበራውያን ዕጡቓትን ብዝተወልዐ ግጭት ካብ ክልቲኡ ወገን ዓሰርተታት ከም እተቐትሉ ሚኒስትሪ ምክልኻል ኒጀር ኣፍሊጡ። ብሰንኪ እቲ ኣብ ምዕራባዊ ሸነኽ ኒጀር ዝተወልዐ ግጭት ብውሕዱ 12 ወተሃደራት መንግስቲ ክቕተሉ እንከለዉ፣ ሸሞንተ ድማ ከም ዝቖሰሉ እቲ ሚኒስትሪ ሓቢሩ። በቲ ግጭት ኣብ ልዕሊ ሽበራውያን ዝወረደ ሰብኣዊ ክሳራ ዕጽፊ ናይቲ ኣብ ልዕሊ ሰራዊት መንግስቲ ዝሰዓበ ምዃኑ እቲ ሓበሬታ ኣረዲኡ። ምስ ዳዕሽን ኣልቃዒዳን ጥቡቕ ምትእስሳር ዘለዎም ሽበራውያን ምስ ቡርኪና ፋሶን ማሊን ኣብ ዘዳውብ ከባቢታት ኒጀር ተደጋጋሚ መጥቃዕትታት ከካይዱ ምጽንሖም ጸብጻባት ይሕብሩ። እቶም ዕጡቓት ኣብዚ ዓመት እዚ ኣብቲ ከባቢ ብዘካየድዎ መጥቃዕትታት ልዕሊ 530 ሰባት ከም እተቐትሉ ይጥቀስ። ኣብ ዞባ ምዕራብ ኣፍሪቃ ዝካየድ ዘሎ ግዳማዊ ወተሃደራዊ ምትእትታው ሓደ ካብ ጠንቅታት ናይቲ ተፈጢሩ ዘሎ ጸጥታዊ ቅልውላው ምዃኑ ምስቲ ዞባ ቅርበት ዘለዎም ወገናት ይገልጹ። መጠን ንግዲ ኣጽዋር ብደረጃ ዓለም ኣብ 2020 ካብቲ ቅድሚኡ ዝነበረ ዓመት ብ1.3 ሚእታዊት ከም ዝዓበየ መጽናዕታዊ ጸብጻባት ሓቢሮም። ብመሰረቶም ጸብጻባት፣ 100 ዓበይቲ ኩባንያታት መፍረ ወተሃደራዊ ኣቑሑት ዓለምና ኣብ 2020 ዋጋ ልዕሊ 530 ቢልዮን ዶላር መሸጣ ከም ዘካየዳ ተፈሊጡ። መጠን መሸጣ ኣጽዋር ኣብ 2020 ንሻዱሻይ ተኸታታሊ ዓመት ወሰኽ ከም ዘርኣየ ኣብቲ መጽናዕታዊ ጸብጻብ ተጠቒሱ ኣሎ። 54 ሚእታዊት ካብቲ ዝተሸጠ ኣጽዋር ብኢንዱስትሪታት ኣሜሪካ ዝፈረየ ምንባሩ ክግለጽ እንከሎ፣ ቻይና ኣብ ካልኣይ፣ ብሪጣንያ ድማ ኣብ ሳልሳይ ደረጃ ተሰሪዐን ኣለዋ። ናህሪ መሸጣ ኣጽዋር ማዕረ ማዕሪኡ ጸጥታዊ ስግኣቱ እናዓበየ ይመጽእ ከም ዘሎ ጸብጻባት ይጠቕሱ። ኣብ ጋምቢያ ኣብ ዝተኻየደ ፕሬዚደንታዊ ምርጫ ፕሬዚደንት ኣዳማ ባሮው ዳግማይ ከም እተዓወተ ኮሚሽን ምርጫ ናይታ ሃገር ትማሊ 5 ታሕሳስ ኣፍሊጡ። ፕሬዚደንት ባሮው 53 ሚእታዊ ድምጺ ብምርካብ እዩ ንኻልኣይ እብረ ንጋምቢያ ክመርሕ ተዓዊቱ ዘሎ። ይኹን እምበር ሓያሎ ተወዳደርቲ ኣብቲ መስርሕ ምርጫ ምድንጋር ከም ዝነበረ ይኸሱ ብምህላዎም ፕሬዚደንት ኣዳማ ባሮው ብድሆ ከየጋጥሞ ስግኣት ኣሎ። ኣብ ሓያሎ ሃገራት ኣፍሪቃ ብዝስዕብ ናይ ድሕረ ምርጫ ዕግርግር ሰብኣውን ጸጥታውን ክሳራታት ክወርድ ምጽንሑ ጸብጻባት ይጠቕሱ። ኣብ መወዳእታ፣ ኣብ ሰሜናዊ ምብራቕ ህንዲ ኣባላት ሰራዊት ሽበራውያን ዕጡቓት ንምህዳን ትማሊ 5 ታሕሳስ ኣብ ዘካየድዎ ዝነበሩ ስርሒት ብጌጋ 15 ሰላማውያን ሰባት ድሕሪ ምቕታሎም ኣብቲ ከባቢ ሓያል ህዝባዊ ናዕቢ ተወሊዑ። ኣብ መንጎ ነበርቲ ክፍለ ሃገር ናጋላንድን ሓይልታት ጸጥታን ብዝተወልዐ ግጭት ተወሳኺ ሰብኣውን ንዋታውን ክሳራ ከም ዝወረደ እዩ ዝቃላሕ ዘሎ። እቲ ግጭት ገና ከም ዘይዓረፈ ዝገለጹ ናይ ቀረባ ተዓዘብቲ፣ ኩለመዳያዊ ክሳራታት ክውስኽ ከም ዝኽእል ግምታት ኣሎ። እቲ ናዕቢ ብህጹጽ ከቋርጽ ዝኣዘዘ መንግስቲ ህንዲ፣ ሰብኣዊ ክሳራ ኣብ ልዕሊ ዘውረዱን ነቲ ናዕቢ ኣብ ልዕሊ ዘበገሱን ወገናት ስጉምቲ ክወስድ ምዃኑ ሓቢሩ። ብሰንኪ እቲ ናዕቢ፣ ጸጥታ ክፍለ ሃገር ናጋላንድ ናብ ዝተሓተ ደረጅኡ ወሪዱ ከም ዘሎ ናይ ቀረባ ተዓዘብቲ ሓቢሮም። ዜና ንምዝዛም ኣርእስታቱ ከዘኻኽረኩም። ሚኒስትሪ ፍትሒ ዝወደቦ ቅነ ሕጊ ሎሚ ኣብ ኣስመራ ብወግዒ ተኸፊቱ። ሎሚ ብዝተገብረ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 15 ድማ ተፋንዮም። ኣብ ኣትላንታ ዝነብሩ ኤርትራውያን መደባት ህዝባዊ መኸተ ንምድንፋዕ ከም ዝሰርሑ ኣረጋጊጾም። ንትግባረ ኒውክሌሳዊ ስምምዕ ኢራን ብዝምልከት ክካየድ ዝቐነየ ዘተ ዝጥቀስ ገስጋስ ከም ዘይረኣየ ተገሊጹ። ኣብ ፈረንሳ ኣብ ዝሓለፈ 24 ሰዓታት ጥራይ ልዕሊ 51,000 መልከፍቲ ኮሮና ቫይረስ ተመዝጊቡ። ኣብ መንጎ ሰራዊት ኒጀርን ሽበራውያን ዕጡቓትን ብዝተወልዐ ግጭት ዓሰርታት ሰባት ተቐቲሎም። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ሰላም።